ሰላም እንጥዕናን ንኹልኩም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣቱ ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ገና ምስ ተመርዓኹም ናብ ሓዳር ሂወት ምስ ኣተኹም ተሰርሕዎም ጌጋታት ክንርኢ ኢና። ሓዳር ክንጅምር እንተለና ወይ ድማ ሓድሽ ሂወት ክንምስርት እንተለና ቅድሚ ሕዚ ንገብሮም ዝነበርና ነገራት ንገድፎም ሓድሽ ነገራት ድማ ንጅምሮም ክህሉ ይኽእሉ እዮም። እዚኦም ድማ ብዙሓት ሰባት ናብ ሓዳር ከኣትዉ እንተለዉ ፍቅርኩም ዝቕንሰሉ ምክንያት እዚ እዩ። ናብ ሓዳር ስለ ዝኣተኹም ክትገድፍዎም ዘለኩም 4 ጌጋታት ኣስፍሕ ኣቢልና ክንርኢና። እስካብ ናይ መደበይ ፍጻመ ሓቢርኩም ንፅንሑ። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብክብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ሓዳር ክትምስርቱ እንተለኹም ተሰርሕዎ ጌጋ ዕላል ትገድፍዎ ኢኹም። ቅድሚ ሕዚ ኣብ ናይ ፍቅሪ ሂወት እንዳሃለኹም ኣብ ዝኾነ ቦታ ተራኺብኩም ንኣብነት ኣብ ሲኒማ ኣብ ካፌ ክኸውን ይኽእል ተራኺብኩም ሻሂ ቡን እንዳበልኩም ኢቭን ግዘ ኣኺልኩም ክትፈላለዩ እንዳሃለኹም እውን ዕላልኩም ዘይክውድአኩም ይኽእል እዩ። እዚ ኩሉ ዕላል ናብ ሓዳር ምስኣተኹም ክጠፍእ የብሉን። ሱቕ ጥርቅም ክትበሃሉ የብልኩምን። ናይ ሓዳር ሂወትኩም ንፋስ ከእቱ ዝኽእል እቲ ቀዳማይ ጌጋ ስለ ዝኾነ የግዳስ ዝበለፀ ክትዕልሉ ዘለኩም ሓዳር ምስ ጀመርኩም ክኸውን ኣለዎ። ሓዳርኩም ንኽመውቕ ምቅርራብኩም ስጡም ንክኸውን ገዛኹም ስሓቅ ፀወታ ዝመልኦ ንክኸውን ዝገብሮ ናይ ክልቴኹም ዕላልን ምቅርራብን እዩ። ስለዝኾነ ግድን ክትዕልሉ ኣለኩም ብዛዕባ ውዕሎኹም፣ ብዛዕባ ስራሕኩም፣ ስለ ስድራ፣ ብዛዕባ ቀፃሊ ውጥናትኩም፣ ብዛዕባ ቆልዑ እውን ከየወለድኩም እውን ፕላን ጌርኩም ክትዕልሉ ኣለኩም። ኣብ ስራሕ ኣብ ውዕሎ ዘጋጠምኩም ተጋንፎታት ኣዕልሉ። ዕላል ኣብ መንጎኹም ምቅርራብ ንኽውስኽ ዝገብር እዩ። ኩሉ ነገርኩም እንዳተፋለጥኩም ከም ብሓድሽ ርክብኩም ንኽሰጥም ዝገብር እዩ። መፅናዕትታት ከም ዝሕብርዎ ደቂ ሰባት ሓቢርና ዋላ እንተነበርና 34% ዘይክንፋለጥ ንኽእል ኢና። እዚ ድማ ዝኸውን ናይ ኮሚኒኬሽን ዋሕዲ እንተሃሊ እዩ። ስለዝኾነ ኩሉ ሻዕ ምዕላልኩም ዝበለፀ ንኽትፋለጡ ይገብር እዩ እሞ ግድን ኣዕልሉ። ናብ ሓዳር ምስኣተኹም ፍርቅም ሱቕ ምባል እቲ ቀዳማይ ዓብይ ጌጋ እዩ። ኣብ መበል ካልኣይ ንሪኦ ኣብ ሓዳር ዘሎ ጌጋ ድማ ቅድሚ ናብ ሓዳር ምእታውኩም እንተዘይቀኒሰዮ ምንም ፀገም የብሉን ኢልኩም ሒዝኩሞ ዝፀናሕኩሞ ጌጋታት እዩ። ንኣብነት ኣብ ናይ ወለድኹም ገዛ እናሃለኹም ወላ ኣብ በይንኹም እንዳሃለኹም ናይ ምምሻይ ልምዲ እንተነይርኩም ሕዚ ናብ ሓዳር ስለ ዝኣተኹም ግድን ክትገድፍዎ ኣለኩም። ብግዘ ናይ ምእታው ልምዲ ክተምፁ ኣለኩም። ብስራሕ ምክንያት ተምሹ እንተኮይንኩም ግና ግድን ኮሚኒኬት ክትገብሩሉ ክትዕልሉ ኣለኩም። በዓልቲ ቤትካ ተምሽየሉ ስራሕካ ክትፈልጦ ኣለዋ። ኢቭን ምሳኻ ዘምሽዩ ኣዕሩኽትኻ መሳርሕትኻ እውን ክትፈልጦም ኣለዋ። ኮይኑ ግና ሱቕ ኢልካ ምስ ኣዕሩኽተይ እየ ከምሲ ዝብል ነገር ኮምፎርት ኣይህባን ንኽትኣምነካ ስለዘይገብር። ስለዝኾነ እንተተኻኢሉ ብግዘ እተው እንተዘይኮይኑ ብስራሕ ምክንያት ተምሹ እንተኮይንኩም ግድን ክትመያየጡሉ ኣለኩም። ምስ ኣዕሩኽትኻ ተምሺ እንተኮይንካ ግና ፈለማ ክትላልያ ኣለካ። ምትእምማንኩም ንኽውስኽ ዝሕግዝ ስለዝኾነ ብግዘ ምእታውኩም ዘለዎ ጥቕሚ እንታይ እዩ? ብሓደ ኮፍ ኢልኩም ግዘ ረኺብኩም ተዕልሉሉ ግዘ ንክህልወኩም እዩ። ናይ ዕላል ጥቕሙ ድማ ቅድም ኢለ ዝሓብርክዎ እዩ። እቲ ካሊእ ልምዲ ድማ ቅድሚ ሓዳር ስልክኹም ፓስወርድ እንተነይርዎ ኣብ ሓዳር ግዘ ክህልዎ የብሉን። ወይ ድማ ፓስወርድኻ በዓልቲ ቤትካ ክትፈልጦ ኣለዋ። ፓስወርድኺ በዓል ገዛኺ ክፈልጦ ኣለዎ። ዝሕባእ ነገር ክህልወኩም ስለዘይግባእ ኣብ ናይ ሓዳር ሂወት እንተኣቲኹም በዓልቲ ቤትካ ዘይትፈልጦ ነገር፣ ዘይትፈልጦ ሰብ፣ ዘይትፈልጣ ናይ ጓል ኣንስተይቲ መሓዛ እውን ክህልወካ የብሉን። ተኣማሚንኩም ክትነብሩ ኣለኩም። እቲ ካሊእ ልምዲ ድማ ግድን ክተስምሩሉ ዘለኩም ናይ ስድራ መስመር እዩ። ብዙሕ ሓዳር ዝህብኹ ዘፍርሱ ናይ ስድራ ኢድ ኣታዊነት ኣለዉ። ስድራኹም ኣብ ሓዳርኩም ኢዶም መእትዮም ከም ዝግበሩ ከም ዘይትግበሩ ክብልኹም የብሎምን። ሓዳር ክትጅምሩ እንተለኹም ሓደ ትኾኑ ንስኹም ኢኹም፣ ስድራኹም ኣይኮኑን። ንኣብነት ምስ በዓልቲ ቤትካ ኣዕሊልካ ዝወሰንካዮ ነገር ምስ ስድራኻ ኣዕሊልካ ሓሳብካ ትቕይር እንተኮይንካ በዓልቲ ቤትካ ኣባኻ ቦታ ዘይብላ በኣኻ ተሰማዒት ከም ዘይኮነት ንኽስምዓ ትገብር ኢኻ።
ስለዝኾነ ድማ ንፍቅርኩም ምቅርራብኩም የበላሽዎ እዩ። ስለዝኾነ ናይ ስድራኩም ኢድኣታዊነት ክህሉ የብሉን። እቲ ካሊእ ክትቅንስዎ ዘለኩም ጌጋ ድማ ደቂ ተባዕትዮ ናይ ጓል ኣንስተይቲ መሓዛ እንተሃሊኩም ደቂ ኣንስትዮ ድማ ናይ ወዲ መሓዛ እንተሃሊክን ቤስት ፍሬንድ እዩ ቤስት ፍሬንድ እያ ኢልኩም ዘይተቅንስዎ እንተኮይንኩም ኣብ ሓዳርኩም ምትእምማን ንክቅንስ ይገብር እዩ። ዝኾነ ይኹን ሰብ ካብ በዓል ገዛኺ ንላዕሊ ክቐርበኪ የብሉን። ዝኾነ ይኹን ሰብ ካብ በዓልቲ ቤትካ ንላዕሊ ክቐርበካ የብሉን። ሚስጥር ክትዕልል እንተደሊኻ ምስ በዓልቲ ቤትካ ክኸውን ኣለዎ። ሚስጥር ክትዕልሊ እንተደሊኺ ምስ በዓል ገዛኺ ክኸውን ኣለዎ። ሚስጥር ምዝርራብ ክትጅምሩ እንተለኹም ዝበለፀ ሓዳርኩም ፍቅርኩም ምቅርራብኩም እንዳሰጠመ ይኸይድ እዩ። ስለዝኾነ ናይ ተፃራሪ ፆታ መሓዙት እንተሃሊኩም ምቅርራብኩም ክትቅንስዎ ኣለኩም። ኣብ ሓዳርኩም ዘለኩም ምትእምማን ከቅንስ ዝኽእል ሕማቅ ጌጋ ስለዝኾነ ኣብ መበል ሳልሳይ ንሪኦ ኣብ ሓዳር ተሰርሕዎ ጌጋ ድማ ኣብ ናይ ፍቅሪ ግዘ እንዳሃለኹም ተሕልፍዎ ዝነበርኩም ናይ ፍቅሪ ግዘ ክትውስኽዎ እምበር ክትቅንስዎ የብልኩምን። ብዙሓት ሰባት ሓዳር ክትምስርቱ እንተለኹም ትርስዕዎ ነዚ ነገር እዩ። ኣብ ናይ ፍቅሪ ግዘ ተደዋዊልኩም ተራኺብኩም ሻሂቡን ኢልኩም ተዕልሉ ናይ ፍቅሪ ግዘ ተሕልፉ ነይርኩም። ሓዳር ምስ ጀመርኩም ግና ኩሉ ነገር ትገድፍዎ። ንኣብነት ደገ ተራኺብኩም ምብላዕ፣ ምግብባዝ፣ ሻሂቡን ምባል፣ ምሸት ናይ ፍቅሪ ግዘ ምሕላፍ ደው ከተብልዎ እየብልኩምን። እዚ ንሓዳርኩም ንፍቅርኩም ዝቐትል እቲ ሳልሳይ ጌጋ እዩ። ኣብ ናይ ፍቅሪ ግዘ ዝነበረኩም ናይ ፍቅሪ ሂወት ብዕፅፊ ክተውስኽዎ እምበር ክትቀንስዎ እየብልኩምን። ስለዝኾነ ኣብ ናይ ፍቅሪ ግዘ ትገብርዎ ከምቲ ዝነበርኩም ኣብ ናይ ሓዳር ሂወትኩም እውን ተደዋዊልኩም ምዕላል፣ ምሳሕ በሊዕኽዶ ምሳሕ በሊዕኻዶ ምብህሃል፣ ደገ ወፂኹም ሻሂቡን ምባል፣ ናይ ፍቅሪ ምሸት ምሕላፍ ግድን ክትገድፍዎ ዘይብልኩም እዩ። እስቲል ከም ትደልያ ከም ተፍቅራ ዝሕብረልኪ ብሉፅ ሜላ ስለዝኾነ ኣብ መበል 40 ናይ መወዳእታ ንሪኦ ኣብ ሓዳር ሂወት ትሰርሕዎ ጌጋ ድማ ሓዳርና ውጥና ዕላማና ናትና ጥራሕ እዩ ኢልኩም ክትሓስቡ የብልኩምን። ሓዳር ናይ ክልቴኹም ውጥን ዕላማ ጥራሕ ዘይኮነስ ናይ ፈጣሪ ውህብቶ እውን እምበር ፈጣሪ ኣባና ክፈጥሮ ዝደልዮ ሂወት ኣሎ። ንሕና ዝደለናዮ ሰብ ጥራሕ ተመርዒና ፈጣሪ ንዓና ዘይበላ እንተኮይና ናይ ሓዳር ሂወትና ብጣዕሚ መፅልኢ እዩ ዝኸውን። ስለዝኾነ ክትምርዓው ክትሓስቡ እንተለኹም ንፈጣሪኹም ኣማኽርዎ። ትኽክል እንተኮይኑ ክሕብረልኩም እዩ፣ እንተዘይኮይኑ ግና ክመልሰኩም እዩ። ደቁ ስለዝኾንኩም ክትጠፍእዎ ኣይደሊን። ስለዝኾነ ናይ ክልቴኹም ሓዳር ናይ ክልቴኹም ውጥን ዕላማ ጥራሕ ከም ዘይኮነ ክትኣምኑ ኣለኩም። ናትኩም ውጥን ዕላማ ጥራሕ ከም ዘይኮነ ክትኣምኑ እንተለኹም ኣብ መንጎኹም ጎንፂ እንተጋጢሙ እውን ብጸሎት ክተድሕንዎ ትኽእል ኢኹም። ብናይ ፈጣሪ ቃል እውን ትዕረቑ ኢኹም። ነዚ እንተጌርኩም ጽኑዕ ሓዳር ይህልወኩም እዩ። ኣብ ሓዳር ሂወት ትወልድዎም ቆልዑ እውን ናይ ፈጣሪ ውህብቶ እዮም። ስለዝኾነ ናትና ውጥን ናትና ዕላማ ኢልኩም ክትሓስቡን ክትኣምኑን የብልኩምን። ነዚ ኢለ ናይ ልማዓንቲ መደበይ በዚ ክዛዝም ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካዕን ተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንክወስድሉ ላይክ ሼር ምግባርኩም ይትረስዑ። ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኽብ ሰላምን ጥዕናን ንኹላትና ያኔለይ